ነበረ፣ እንታይ ነበረ? ትምክሕትን መዝቡልን። ሓደ እዋን ሓደ ትምክሕተኛ ተኹላ ኣብ ዱር ንውሽጢ ይነብር ነበረ። ኣብቲ ዝነብረሉ ከባቢ ካብ ትምክሕቱ ዝተላዕለ ብጣዕሚ ይፍራሕን ይኽበርን ነበረ። ካብ ዕለታት ሓደ መዓልቲ ድሙ ስጋ ስለ ዝሰረቐት ካብ እትነብረሉ ከባቢ ወይ ከዓ ሰፈር ተባሪራ እናበኸየት ኣብ እትጓዓዘሉ እዋን እቲ ትምክሕተኛ ተኹላ ረኸባ። "እንታይ ኮይንኪ ትበኽዪ ኣለኺ?" ኢሉ ሓተታ። ድሙ ድማ "ሰብ ርኩብ ስጋ ሰሪቕኪ ኢሉ ኣባሪሩኒ" በለቶ። "እዚ ሰብ ዝበልክዮ ፍጥረት ከመይ ዝበለ እዩ?" ኢሉ ሓተታ። "ሰብ ዶ? ሰብ ማለት እቲ ኣብዚ ምድሪ ካብ ዘለዉ ኩሎም ፍጥረታት ንላዕሊ ሓያልን መስተውዓልን ክኸውን ከሎ፣ እዚ ኩሉ ነገር ከዓ ንክገዝእን ከመሓድርን ስልጣን ዝተዋህቦ ፍጡር እዩ" ክትብሎ ከላ ተኹላ "ኖ ኖ፣ ተቖጢዑ ክኸውን ዘይብሉ ነገር፣ ካባይ ንላዕሊ ዝሓልፍ ፍጥረት የለን" ክብል ኣፋጠጠላ። "ነዚ ሰብ ዝበሃል ፍጥረት ክረኽቦ ይደሊ እየ" ኢሉ ድማ ሓተታ። ሰባቢሩ ድማ "ንስሐ ክገብሮ እየ" በለ። ድሙ ሰብ ንክታርኢ ሓቢሮም ጉዕዞ ጀመሩ። ኣብ መንገዶም ሓደ ሽማግለ ሰብ ምርኩስ ሒዙ ሰለይ ሰለይ እናበለ ዝረኣየ ድሙ "እዚ ድዩ ሰብ ማለት?" ክብል ሓተታ። "ኣይኮነን፣ ቀደም ግን ሰብኣይ ነይሩ" ኢላ መለሰትሉ። ድሕሪ ዝተወሰነ ሰዓት ድማ "እዚ ኸ?" ክብል ሓተታ። ታተ ዝብል እሸሪ ምስ ረኣየ "ኣይ ኣይኮነን፣ ግን ሰብ ክኸውን እዩ" ኢላ መለሰትሉ። ድሕሪ ነዊሕ ጉዕዞ ሓደ ሃዳናይ ኣብ ሃደን ንዝረኸቦ ሰስሐ ኣብ ማእገሩ ተሸኪሙ ናብኣቶም ሸነኽ ክመጽእ ረኣየቶ እሞ ድሙ "እዚ እዩ እቲ ሰብ ዝበልኩኻ" ኢላ ንዓርሳ ጸግዒ ሓዘት። ተኹላ ከምቲ ጸላእቱ ንምጥቃዕ ዝጥቀመሉ ሜላ ብምጥቃም ነቲ ሰብኣይ ንምቕታል ተወሪሩ ናብቲ ሰብኣይ ከደ። እቲ ሰብኣይ ግን ካብኡ ንላዕሊ ሜለኛ ስለ ዝነበረ፣ ካብኡ ንላዕሊ ብልሓተኛ ስለ ዝነበረ፣ ኣብ ማእገሩ ዝተሸከሞ ብምውራድ ነቲ ተኹላ ዘረሮ። ኣብዚ ግዜ እዚ ተኹላ እናተጋዕረ "ድሙ ድሙ ድሙ፣ ወዮ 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 ወዮ" ኢሉ ጸውዐ። ድሙ ድማ "ሰብ ሓያል እዩ እንዶ ኣይበልኩኻን ካብ ቀደሙ፣ ንምንታይ ኣብ ዘይዓቕምኻ ትፈራገጥ?" ኢላ "ይይ" ኢላ ስዒባቶ ከደት ይበሃል።